ክንደይ ግዜ እዩ ፍቕሪ ስምዒት ምዃኑ ርኢናዮን ሰሚዕናዮን ዘለና። ናይዚ ቤስት ዓርከይ ዛንታ ግና ፍቕሪ ካብ ስምዒት ሓሊፋ ካልእ መግለጺ ከም ዘለዋ እዩ ኣረዲእኒ። ማለት ናይ ነብሲ ወከፍ ተጻመድቲ ነናቶም ኣእምሮን ነናቶም ኣተሓሳስባን ዘለዎም። እዛ በዛ ዓርከይ ዝረኣኽዋ ናይ ፍቕሪ ጉዕዞ ግና ናይ ነብሲ ወከፍ ሓንጎል ዝነበረ ኣብ ሓደ ሓንጎል ጠሚራ ብሓደ ኣተሓሳስባን ብሓደ ኣመለኻኽታን ከተጓዓዝ እየ ተረዲእያን ርእያን። ተምሃራይ ሓምሻይ ዓመት ኢንጂነሪን እዩ ወዲኡ። ንሱ ካብ ምሒር ተገዳስነት ናይ ትምህርትን ሃቐና ኣብ ጽቡቕ በጺሕካ ንህዝብኻ ምግልጋል ኣዝዩ ዝግደስ፣ በዚ ድማ ጨጉሩ ከይተረፈ በብሓደ ክረግፍ እዩ ዝጀመረ። እንሆ ኸዓ ሕጂ ኣፍሮ ወዲ ዝነበረ በራሕ ኮይኑ ይቕጽል ኣሎ። ጨጉሪ ርእሱ ምርጋፉ ግና ንዕኡ ዋላ ሓንቲ ኣይኮነን። ምኽንያቱ ዋና እንኳዕ እቲ ፍልጠት ካብ ርእሱ ከምኡ ከምቲ ጨጉሪ ሞይቱ እንኳዕ ኣይረገፈ። በዚ ኩሉ ሳዕ እዩ ዝሕጎስ። ጨጉረይ ረጊፉ ደኣ እምበር እቲ ኣብ ውሽጠይ ዘሎን ኣብ ኣእምሮይ ኩሉ ሳዕ ዘሰላስሎ ፍልጠትን ኣይረገፈን እንዳበለ እዩ ዝጓዓዝ። በዚ ናቱ መርገጺ ኣዝየ ድሕጎስ። ዓርከይ ብጣዕሚ እዩ ዘፍቅሮ። ምኽንያቱ ካብኡ ዝተምሃርክዎ ብዙሕ ህይወት እዩ ዘለኒ። ንሱ ብ2 ዓመት ንዓይ ይበልጸኒ እዩ። ይኹን ደኣ እምበር ዕድመ ኣይውስኖን እዩ ንዝምድና። ልቢ እዩ ዝሓትት። ናይ ብሓቂ ልቢ፣ እሙንነት፣ ኣብ መንጎኻ ዘለካ ምርድዳእ እዩ ዝሓትት ደኣ እምበር ዕድመ ዋላ ሓንቲ ዘተሓሕዝን ጽልዋን ድበሃል የብሉን። ከምዚ ኢልና ኸኣ ንንውሕ ዝበለ ግዜ፣ እንታይ ግዜ ደኣ ዓመታት ንበሎ እምበር፣ ትምህርቱ ወዲኡ ስለ ዝነበረ ኸኣ ምደብኡ ይጽበ ነይሩ። ካብዚ ኸኣ በቲ ዝተምሃሮ ዓውዲ ሕጂ ሽሙ ክግለጽ ዘይደለዮ ስራሕ ኣተወ። ድሕሪ ቁሩብ እዋን ከኣ ነቲ ስራሕ ምስ ተለማመዶ እቲ ሓላፊ ኣዝዩ ስለ ዝፈተዎ ናብ ሓደ ኦፊስ ኣደየቦ። ኣብኡ ኸኣ ጽቡቕ ደሞዝ እናተኸፍለ ናብርኡ ይመርሕ ነበረ። ናይ ሳይንስ ምሁር ስለ ዝነበረ ኸኣ ኣብቲ ምሸት ንገዝኡ ክምለስ ከሎ ናይ ገዛ መምህር ኮይኑ ተወሳኺ ስራሕ እንዳሰርሐ ንናብርኡ መሊሱ እዩ ገንዘብ ክእክብ ዝኸኣለ። ኣነ ዓርኩ ድማ ትምህርቲ ብዲግሪ ዝወዳእኹ ክነሰይ ሰብኣይ ደሊኻን ጭሕሚ ጸሊእካን ኮይንኒ። በቃ ኣንጻር ናቱ እዩ ኣከያይዳይ ነይሩ። ከም ዓርከይ መጠን ከም ናቱ ባህሪ ክወርስ እዩ ዝግብኣኒ። ግን በቃ ንእስነት ድዩ ኣጥቂዕኒ ኣይፈለጥን እየ። ናብራ ቀጨውጨው ስለ ዘበለኒ ኸኣ ንስግረ ዶብ ክወጽእ እየ ዝተበገስኩ። ስግረ ዶብ ከኣ ከይደ ግን ኣይሰለጠንን። ንንውሕ ዝበለ ኣዋርሕ ተኣሲረ ኸኣ ብዋሕስ ወጽየ ናብቲ ከባቢ ዓርከይ ዝነበሮ ቦታ ኣብኡ ተመደብኩ። እንተኾነ ግን ዓርከይ ኣብቲ ዝተመደበሉ ቦታ ኣብቲ ኣነ ገዲፈዮ ዝኸድኩ ኣብኡ ኣይጸንሓንን። ኣዝየ ተሻቐልኩ። ኣበይ ደኣ ከይዱ ሓወይ? ኣበይ ኣሎ እዚ መተዓብይተይ? ኣበይ ኣሎ እዚ ፍቱው ዓርከይ? ኢለ ኸኣ ክጭነቕ ጀመርኩ። ናብቶም ሓለፍታቱ እንዳኸድኩ ኸኣ ሓበሬታታት ክእክብ እንታይ ኮይኑ ዘይመጸ እንዳበልኩ መመሊሰ ንዖም ከጨንቖም እየ ዝጀመርኩ። ድሕሪኡ ግን እዚ ዓርከይ ቅድሚ ኣነ ምውጽኤይ ቅድሚ 2 ወርሒ 3 ወርሒ ኣቢሉ ናብ ሕክምና ሪፈር ከም ተባህለ እዩ ተነጊርኒ። እንታይ ኣጋጢምዎ ከይበልኩ ኸኣ ኩሉ እቲ ዘጋጠሞ ክነግሩኒ ጀመሩ። ኣጋ ናይ ቀትሪ ወይ ናይ ምሸት እዩ ነይሩ። እቲ ዓርክኻ ኣብዚኣ ኮፍ ኢሉ ስርሑ እናሰርሐ ከሎ ኣጋጣሚ ክትስእ እንተበለ ምትንሳእ እዩ ስኢኑ። ሽዑ ደዊሉ ናባና ሓንሳብ ባ ንዑ ርድኡኒ ምስ በለና ናብኡ ኸድና። ናብኡ ምስ ከድና እቲ ዝጸንሓና ንዓና ብጣዕሚ ገሪሙና። ሽዑ ሰዓት ይኣቱን ይወጽእን ነይሩ፣ ኣብዚ ሓደ ሰዓት ግን እንታይ ኮይኑ ኢልና ምስ ከድናዮ እታ ሓንቲ እግሩ ትንቀሳቐስ እታ ሓንቲ እግሩ ግና ዘይትንቀሳቐስ ለሚሳ። ሃንደበት እዩ እዚ ኩሉ ነገር ኣጋጢምዎ። ንሕና ግን ኣይፈለጥናን። ብድሕሪኡ ምስ ተሳእናዮ ኸኣ እታ ሓንቲ እግሩ ኣጸቢቓ ትረግጽ እታ ሓንቲ ግና ዋላ ሓንቲ ዘየላ። እቲ ናታ ጅማውቲ ሙት ኮይኑ ኢና ረኺብናዮ። እንታይ ይበሃል ደቀይ እንዳበልና ኢና ኸኣ ሽዑ ንሕክምና ዝወሰድናዮ። ሕክምና ምስ ወሰድናዮ ኸኣ እታ ሓንቲ እግሩ ሙሉእ ሙሉእ ካብ ስራሕ ወጻኢ ከም ዝኾነት እዩ ነጊርና። ወላ እኳ መደገፍታ ክገብሮ እንተደለየ ግን ክጽገን ስለ ዘይክእል ኣብኣ ከሎ እዩ ገዲፍዎ። ምርኩስ ሂቡ እዩ ሰዲድዎ። ሕጂ ኸኣ እንሆ ኣብ ገዝኡ እዩ ዘሎ፣ ብጣዕሚ እዩ ዝጭነቕ ዘሎ። ስለዚ ኸይድካ በጃኻ የእምርኡ ከይጭነቕ ናብ ካልእ ጉዳይ ከኣ ከይስዕብ በጃኻ ኸይድካ ኣዘናግዓዮ። ከይድካ ኸኣ ብጽሓዮ። ንሕና ምስ ስራሕ ኮይንና ደኣ እምበር መዓልታዊ ምኸድናዮ። ኣብታ ዝጠዓመትና ግዜ ግን ንኸዶ ንበጽሖ ኢና ኸኣ በሉኒ እሞ እንዳተጓየኹ ካብ ስራሕ ፍቓድ ሓቲተ እንዳተጓየኹ እየ ከይደ። ናብ ገዝኡ ምስ በጻሕኩ ኸኣ እታ ወትሩ ካብኡ ዘይትፍለ ዝነበረት ኣፍቃሪቱ ድያ መሓዝኡ ድያ ጓል ሓትንኡ ድያ ዘየብርሃለይ ዝነበረ ኣውሬ እያ። ምስ ረኣኽዎ ኸኣ ንዕኡ ብንብዓት ተሰኒፈ ሓወይ ሓወይ እንዳበልኩ እንዳልቀስኩ እየ ኣትየ። እሱ ድማ ዋእ እንታይ ኮይኑ እንዴ ዋላ ሓንቲ እኮ ኣይኮንኩን እንዳበለ ነቲ ኣብ ገጹ ከማን ዝፍለጥ ከቢድ ዝኾነ ቃንዛ ናይ ኣእምሮ ስቓይ ንዕኡ ሸፊኑ ክዛረብ እዩ ፈቲኑ። ሓቒፈ ድሕሪ ምስዓሙ ግን ኮፍ ኢለ እንታይ ኣጋጢሙ ኩሉ ነገር ክነግረኒ ከም ዘለዎ ዝገበርኩ። ኣቦኡን ኣዲኡን ቅድም ኣብ ደርጊ ግዜ ብሓንሳብ ክልቲኦም ስለ ዝሞቱ ንሱ ኣብ መዕበዪ ናይ ኦርፋን እዩ ዓብዩ። ብኸምኡ ኸኣ ኣብቲ ገዛ ኣቦኡን ኣዲኡን ዝገደፍሉ ዝሕግዞ ኣካል ኣይነበረን። ንሳ መጺኣ ግና መግቢ ትሰርሓሉ፣ ተንቀሳቕሶ፣ ተሽኖ ዝነበረት ንሳ እያ። ጠባያን ተግባራታን መልክዓን ኩሉ ኣዝዩ ዘደንቕ እዩ። ወይ ዝዓርከይሲ ተዓዊትሉ። ኣምላኽሲ ገዲፉ ኣይገድፈካን እዩ። በቲ ስድርኡ ዋላ እኳ እንተሰኣነ፣ በዚ ግን ኣዲኡን ኣቦኡን እተረሳስዕ ጓል ኣንስተይቲ ረኺቡ ኣሎ ኢለ ክሕጎስ እየ ዝጀመርኩ። ድሕሪ ነዊሕ ግዜ ኸኣ በቲ በትሪ ምኻድ ስለ ዝለመደ፣ ክልቲኡ ምርኩስ ሒዙ ናብ ገዝኡን ናብ ስርሑን እንዳኸደ ክንቀሳቐስ ክሰርሕን እዩ ጀሚሩ። ዋላ እኳ እግሩ እንተሰንከለ፣ ንሱ ዝብላ ግን ሓንቲ ነገር እያ ነይራ። እግረይ እምበር የእምሮይን ኣተሓሳስባይን ኣይሰንከለን እንዳበለ እዩ ንኹሉ ብድሆታት ናይ ናብራን ናይ ህይወትን ክሓልፎ ዝጀመረ። ዓርከይ ግና ምሳይ ከም ቀደሙ ኣይኮነን ዘሎ። መዓልታዊ ንራኸብ፣ ሰዓታት ሰዓታት ድማ ንደዋወል ዝነበርና፣ ሕጂ ግና ካባይ ክሃድምን ካባይ ክጠፍእን እየ ዝርእዮ ነይረ። እንታይ እዩ ኮይኑ ብምባል ከኣ ሓደ መዓልቲ ኮፍ ኣቢለ ሓተትክዎ። ንሱ ድማ ንስኻ ምስ ከድካ፣ ምስ ተታሓዝካ ከኣ ንንውሕ ዝበለ ዓመታት ምስ ተኣሰርካ፣ ኣብዚ ኣነ ምስታ ትፈልጣ ሓፍቲ ጉዕዞ ህይወት ጀሚርና፣ ተፋቒርና፣ ክልቴና ከኣ ኣብ ናይ ፍቕሪ ጉዕዞ ኢና ዘለና። ዝዓርከይ ረሲዐካ ዘይኮንኩስ፣ ግን ፍቕራዊ ህይወት ስለ ዝጀመርኩ ብኸምኡ እየ ቢዚ ኮይነ ዝኸውን። ግን ዕርክነትና እኮ ኣብ ልብና ደኣ እምበር በቲ ናትና ንኸዶ ነገራትን መደባትን እኮ ኣይኮነን ዝውሰን። ኩሉ ኣብ ልብና እዩ። ዋላ ኣብ ስጋ እንተዘይሃለና እኮ ብሓንሳብ ብመንፈስ ኣለና ማለት እዩ፣ በተሓሳስባ ኣለና ማለት እዩ ኢሉ ከረጋግኣኒ በቲ ጥዑም ዝኾነ ላዝኡን በቲ ካብ ብዝሒ መጽሓፍቲ ኣንቢብካ ዘይትረኽቦ ፍልጠቱን ክመኽረኒ ዝጀመረ። ምስዛ ሓፍቲ እዚኣ ኣነ ካብ ዝፈልጦም ንላዕሊ ሕጂ ኣጸቢቐ ክፈልጦም ክጽዕር ክጅምር እየ ብምባል ከኣ ብዛዕባኣቶም ኣብ መንገዲ እንዳኸድኩ ኮፍ እንዳበልኩ ሻሂ እንዳሰተኹ እንታይ ይገብሩ ኣበይ ይኸዱ ኩሉ ከጽንዖም እየ ጀሚረ። እዛ ሓፍቲ እዚኣ ግን ሓፍቱ ጥራይ ዘይኮነትሲ ከም ኣዲኡ እውን እያ ትንቀሳቐስ ዝነበረት። ዓርከይ ካብ ልበይ ዘይወጽእ ፍቕሪ ገዲፍለይ። ብኸምኡ ኸኣ እየ ኣብ ኩሉ መንገዱ ክከታተሎ ዝጀመርኩ። ብዛዕባኣ ኸኣ ከጽንዕ ዝጀመርኩ። ናታ ነገር ዝገረመኒ ግን ምስዚ ሕጂ ወሪድዎ ዘሎ ስንክልና ጠንጢናቶ ዘይምኻዳ እዩ። ንሱ ዝሰርሓሉ ቦታ ኣብ ካልእ እዩ። ንሳ ኸኣ ኣብ እንዳ ሻሂ ተቖጺራ እያ ትሰርሕ። ስለዚ ኩሉ ሳዕ ክፍደሱ ከለዉ ግድነት ከይተራኸቡ ገዝኦም ኣይኣትዉን እዮም። ወረገይ ንዓይሲ ንዓኣ ከይረኸባ ምርካብ ልክዕ ከምዚ ጫምኡ ረሲዑ ዝመጽእ ዘሎ ጥራሕ እግሩ እዚ ኩሉ መንገዲ መጸ ከምኡ ኮይኑ እዩ ዝስምዖ። ዓርከይ ሓያል ፍቕሪ እዩ ዘኒብካ ዘሎ። ኣረ ንዓ በጃኻ ንዓ ክልተ ሸውዓተ ተሓጸብ። ንዓ ናይ ማጭሎት እንዳበልኩ እየ ከስሕቖ ዝፍትን ነበርኩ። ዓርከይ ጽላለ ከም ዘይኮነን እዚ ዝብሎ ዘለኹ ጌጋ ምዃኑን ካልኣይ ሳዕ ከኣ ክደግሞ ከም ዘይብለይ እዩ ኣጠንቂቕኒ። እዚ ነገር እዚ ንዕኡ ሕማቕ ኮይኑ ክስምዖ ካብ ጀመረ ግን ደይገድፎ ስለምንታይ? ንዕኡ ጽቡቕ ምኽሪ ዘይመኽሮ፣ ብዙሕ ዋዛታት ዘይፈቱ ብምንባሩ እዚ ይፈልጥ እየ። ከባቢ 7 ዓመት ዝኸውን ከኣ ብጉዕዞ ናይ ፍቕሪ ቀጸሉ። ኣነ ኸኣ ኩሉ ሳዕ እየ ዝሓቶም፣ ዋእ ዘይትውድኡ፣ ስለምንታይ ብሓንሳብ ዘይትኾኑ፣ ናብራኹም ዘይትጅምሩ? ባዕሉ እውን እኮ እቲ ምርኻብ ይፍትነካ እዩ። ናብ ካልእ ጉዳይ ከይበጽሐ ከሎ እንዶ ተመርዓዉ እንዳበልኩ እየ ዝምዕዶም ዝነበርኩ። ኣብ መንጎ እዚ ዓመታት እዚ ኣነ ናብ ስርሓ ከይደ ብዛዕባ ህይወታ ክሓታ እየ ዝጀመርኩ። ንሳ ኸኣ ሕጂ ደኣ እሞ ኣበይ ኮይነ ከዕልለካ፣ ኣብ ቦታ ስራሕ እየ እኮ ዘለኹ። ደሓር ክወጽእ ከለኹ ግን ርኸበኒ እሞ ቅድሚ ንፍቕረይ ምርካበይ ፍርቂ ሰዓት ከዕልለካ በለትኒ። ብታሕጓስ ተፈንጪሐ ገዛይ በጺሐ ክሳዕ ዝምለስ ኣይተረድኣንን፣ እቲ ግዜ እቲ ቀልጢፉ ዓረበ። ልክዕ ኣብ ሰዓተይ ከኣ በጻሕኩ። ኣነ ቅድሚ ንውሕ ዝበለ ዓመታት እየ ተጣይሰ። ፓስፖርት ኣውጺኤ ከኣ ናብዚ ብኩንትራት ተባሂሉ ዝኽየድ ናብ ስዑዲ ዓረብ ናብኡ ከይደ ሰሪሐ እፈልጥ እየ። ኣብኡ ስለምንታይ ተቐመጥክ እንተኢልካኒ ከኣ ኣብኡ ንዓቕልኻ ዝፈታትኑ ነገራት ብጣዕሚ እዩ፣ ብጣዕሚ እዩ ብዙሕ ዘሎ። ንዓቕልኻን ትዕግስትኻን ነቲ ኣምላኽ ዝደልዮ ከዓ ክገብሩ ዘይደልዩ ሰባት እዮም ኣብኡ ዘለዉ። ጥራይ እቲ ውሽጣዊ ስምዒታቶም እንተዘይኮይኑ ብርድኢት ኣይጓዓዙን እዮም በለትኒ። ቀጺላ ኸኣ ናብዚ ምስ መጻኹ ግና ኣብ ዓድኻ ኮንካ ዋላ ጫማ እንዳወለልካ እዩ ትነብር። ስደት ከምቲ ንሕና ንሓስቦ ከምኡ ኣይኮነን። ብጣዕሚ እዩ ሸጋሪ። በጃኻ ኣነ ኣይከኣልክዎን። ብኸምኡ ኸኣ ናብ ዓደይ መጽየ ንለካ ኸኣ ተቖጺረ እሰርሕ ኣለኹ። ኣብ መንጎ ዕላላ ወለደይ ዝብል ስለ ዘየልዓለት ወለዳ ደኣ ብህይወት የለውን ድዮም ብምባል ንኽረጋገጸለይ ወለድኺ ኸ ብህይወት ኣለዉ ኢለ ሓተትኳ። ብሓዘን ርእሳ ኣድኒና ኸኣ ወለው በለትኒ። ኣመላልስኣ ፍልይ ስለ ዝበለኒ እንታይ ደኣ ኮንኪ ደኣ ሕዝን ኢልኪ መሊስኪ በልክዋ። ግደፈና በጃኻ፣ ናቶም ዘረባ ክስማዕ ጥራይ እዮም ዝደልዩ፣ ናትካ ሓሳብ ኣይቅበሉን እዮም። ብኸምኡ ኸኣ እየ ርእሰይ ኣድኒነ መሊሰልካ። ካብ ቅድም ካብ ብንእሽተይ ኣትሒዞም ዝመረጹለይ ሰብ ነይሩ። ኩሉ ሳዕ እዮም ከኣ ነዚ ነዚ ክትምርዓዊ ነዚ ክትሕጸይ እንዳበሉ ኩሉ ሳዕ እዮም ዝርብሹኒ። ኣነ ነቲ ወዲ ይፈትዎን እየ። ዝፈትዎ ሰብ ኣለኒ ኢለ ኸኣ ኣብዚ ሕጂ ሰዓት ነጊረዮም። ንሳቶም ግን ኣይተቐበሉንን። ሽርካ ድዩ ዘለዎም ኮይኑ ምስቶም ስድራ ቤት ዋላ ካልእ ነገር እዩ ኢላ ፍሽኽ እንዳበለት ርእሳ ኣድኒና እያ ዝመለሰትለይ። ዝኾነ ኮይኑ ግን ኣነ ክንዲ ሰብ ዝኣኸልኩ ጓል ክሳዕ ዝኾንኩ ዘድልየኒ ክመርጽ ግድነት እዩ፣ መሰለይ ከኣ እዩ ኢላ እቲ መልሲ ናይ መወዳእታ ገበረቶ። ኣነ ሓውኹም ከኣ ነዚ ኩሉ ንሳ ትብሎ ዘላ ኣብ ልበይ እንዳዓኾርኩ ዋው ዝዓርከይ ተዓዊትሉ፣ ከመይ ዓይነት ጓል ደኣ እያ? ዋው ዋላ ሓንቲ ቃላት ስሕተት ኣይረኸብኩላን። ልባ ጻዕዳ ንሳ ጻዕዳ። ዋው ብጣዕሚ ዘገርም እዩ ዓርከይ ተዓዲልሉ ኢለ እየ ዝዓጸኽዎ። ፍርቂ ሰዓት ዝነበረ ከይተረድኣና ሰዓት ኮይኑ ነበልበል እንዳበለት እያ ከይዳ። እውይ እውይ ኣታ ኣታ ንምዚ ኣፍቃሪ ከተባእሰኒ ኢኻ ንስኻ እንዳበለት ቀልጢፋ እያ ተጓያ ዝኸደት። ናይዞም ክልተ ፍቑራት ኣብ ንሓድሕዶም ዋጋ ንኽከፋፈሉ ቀሊል ነገር እዩ ንዕኦም። ኩሉ ሳዕ ከዕልለኒ ከሎ ኣብቲ እንቋጸረሉ ቦታ ኣብኡ ተራኺብና ባዕለይ ከኣ ኣፋንየያ። ንሳ ናብ ስርሐይ ትመጽኣኒ ኣነ ኸኣ ንገዛይ ኣፋንዋ። ኩሉ ሳዕ እዩ ከምኡ ኢሉ ዝዛረበኒ። ኣይኣምኖን እየ ነይረ። እቲ ምንታይ ምስቲ ሒዝዎ ዘሎ ምርኩስን ምስቲ መንገድን ኣወዳዲረ ብጣዕሚ ርሑቕ ስለ ዝነበረ እየ። ገለ ገለ ካብቶም ዝቐርቦም ኣዕሩኽተይ በቲ ከባቢ ገዛውታ ስለ ዝነበሩ ብሓንሳብ ጠጠው ኢሎም ኣብ መንገዲ ከዕልሉን ንሱ ኸኣ ክሳዕ ገዛኣ ካንሸሎኣ ክሳዕ ዘብጽሓ ከቶ ከም ዘይቀስንን እዚ ኩሉ ነገር ይዕዘቡ እዮም ነይሮም። ሓንቲ ከይጉደሉ ኸኣ ብዛዕባኦም ዘለዎም ኩሉ ሓበሬታ ኣብ ተጽባሕ ይነግሩኒ እዮም ዝነበሩ። መወዳእትኦምሲ የጸብቐሎም። ምኞተይ ኩሉ ሳዕ ብልበይ የብጽሓሎም እየ። ነዚ ዓርከይ ሓደ ግዜ ግና ኮፍ ኣቢለ፣ "ዋ፣ ስምዓኒ እንዶ፣ ንስኻስ ተፋንዋ፣ ብድሕሪኡ ኸ መን ንዓኻ ይፋንወካ? ዘገም እንዳበልካ በቲ ለይቲ ምድሪ ትመጽእ ማለት ድዩ? ኣይትፈርሕን ዲኻ? ሰብ እኮ የድልየካ እዩ በቲ ለይቲ እቲ። ንዓይ እንታይ ኾንካ እዩ ትጽውዓኒ?" ኢለ ኩሉ ሳዕ ዝቆያቆ። እሱ ግና ኣይተረዳእካን ዝዓርከይ። እቲ ኩሉ ሰዓት ዝተዕለልናዮ ሽዑ እንዳስተንተንኩ እየ ድኸይድ። ዋላ ሓንቲ ኸኣ ኣይርድኣንን እዩ። መንገደይ ቀስ እንዳበልኩ እንዳዓረፍኩ እየ ዝኸይድ። ኣይርድኣንን እዩ ኸኣ በጃኻ። ምስቲ ከተዕልለኒ ዝወዓለት ኣነ ኸኣ ከዕልላ ዝወዓልኩ ንዑ እንዳስተንተንኩ እየ ዝኸይድ። ተዋነይ ኸ ዝኣቱ ንገዛይ ኢሉ ብምግራም እዩ ዝመልሰለይ። ከምዚ ኢሎም ብዛዕባ ውራዮምን ብዛዕባ መርዕኦምን ንዓይ ከካፍሉኒ እዮም ዝጀመሩ። "ኣብዚ ቀረባ እዋን ክንምርዖ ንሓስብ ኣለና" ድማ በሉኒ። ኣብ ሰዓት እዚ ኣነ ኣዝየ ተሓጒሰ። ግን ዘይተጸበኻዮ ክመጽእ ኢልካ ኣይትሓስቦን ኢኻ። እዚ ሕጂ ዝነግረኩም ግና ንሱ ካብቲ ሓዘንቲ ምስ ወጸ ምስ ተረጋግአ እዩ ዘዕልለኒ ዘሎ። እምበር ኣነስ ምስኡ ኣይነበርኩን። ሓደ ግዜ ከፋንዋ ኢሉ ካብቲ ዝተቋጸሩሉ ቦታ ናብ ገዛኣ እንዳፋነዋ ከሎ ኣብ ከባቢ ናይ ገዛውታ ምስ በጽሐ ሓደ በዓል ተሽከርካሪ መኪና ናይ ቅድሚት መብራህቱ ኣንዊሑ ብድሕሪኦም ንሂሩ ይመጽእ እሞ ንዕኡ ሓፍ ኣቢሉ ንየማን ደርበዮ። ንዓ ግና ኣብ ዘይምሕር ቦታ ስለ ዝሃረማ ህይወታ ሓለፈት። ኣብቲ ሽዑ እዋን እንታይ ከም ዝኾነ ንሱ እውን ኣይርድኦን እዩ። ንዕኡ ንየማን ምስ ኣበለቶ ግን ተናጊዑ ርእሱ እዩ ስሒቱ። ሽዑ ንሽዑ ካብቲ ኣብ ከባቢኡ ዝነበሩ ሰባት እውይ ኢሎም፣ ገሊኦም ድማ ኣምቡላንስ ጸዊዖም ኢመርጀንሲ ቀልጢፎም ክወስድዋ እንዳበሉ ኣብ መንገዲ ኣዕሪፋቶም። ምኽንያቱ ርእሳ ስለ ዝሃረማ። ኣዝዩ ከቢድ ሓዘን እዩ ነይሩ። እቲ እዋንቲ ኣዝዩ ኣዝዩ ከቢድ ዝኾነ፣ ንምርኣዩን ንምስምዑን ዘሸግር። ብድሕሪ እዚ ኩነታት እዚ ኣነ ብዓርከይ ኣዝየ ተሻቒለ። ምኽንያቱ ብህይወት ክቕጽል ዝኽእል ኮይኑ ከማን ኣይተሰማዓንን። ግን ኣምላኽ ረዲእዎ። እምበር ኣብ ቅድሚ ዓይኑ ክትመውትሲ ብጣዕሚ ከቢድ እዩ። ዓርከይ ድማ ዘይሃስስ በሰላ ኣብ ልቡ ገዲፉሉ ከም ዝኸደ ፍቕሪ ናታ በዚ ተበጊሱ ኩሉ ሳዕ ንዓይ ብዛዕባ ፍቕሪ እንታይ ምዃኑ ክነግረኒ እዩ ዝጅምር። ፍቕሪ ንዓይ ህይወት እዩ ክብለኒ እዩ ዝጅምር። ግደፈና እስከ ዝዓርከይ በጃኻ። ጽቡቕ ዝገበረ ጽቡቕ ክፍደ ኢለ ክቕጽላ እንዳበልኩ ጠጠው በል ዝዓርከይ። እዚ ነናትና ጽሕፍቶ ደኣ እዩ እምበር ኣምላኽ ፈትዩ ዝገብሮ ነገር ኣይኮነን። ሕጂ ኸኣ ኣነ ጽቡቕ ስለ ዝገበርኩ ጽቡቕ ክፍደ ኢለ ኣይጓዓዝን እየ። ግን ኣምላኽ እንተፈቒድዎ ኩሉ ጽቡቕ ከም ዝኾን ይፈልጥ እየ ኢሉ እዩ ዝምልሰለይ ዝነበረ። በቲ ኣመላልስኡ ተገሪመ። ግን ከመይ ዓይነት ሰብ ኢኻ? ብኹሉ ትዕግስተኛ ኢኻ። ኣብ ቅድሚ ዓይንኻ ሞይታ ንስሞ ግደፎ መዓልቲ መርዓኹም ኣኺሉ ተወዲኡ እንዳተባሃለስ ከምዚ ከጋጥመካ ከማን ካልእ ነገር እዩ ዘስዕብ። ሳዕቤኑ ብጣዕሚ ብርቱዕን ሃሳይን ነይሩ። እስኻ ግን ንኹሉ ተዓጊስካዮ። ዓርከይ ብጣዕሚ እየ ዝድነቕ ብኣኻ፣ ኩሩዕ እየ ድማ ብኣኻ እንዳበልኩ ክምጉሶ እየ ዝጀመርኩ። በካይድኦም ኣዝዮም ዝተገረሙ ሰብ ሚኒስትሪ ዜና ድማ ኩሉ ሳዕ ኣብኡ ስለ ዝርእይዎም ሓንቲ መዓልትስ ቃለ መጠይቕ ክንገብረልኩም ኢና ኢሎም ንዑ ሓይቶምዎ ስለ ዝፈልጡ ንሱ እውን ሕጂ ኣይጥዕመናን እዩ፣ ካልእ ግዜ ግን ክንድውለልኩም ኢና ብምባል ኣብ ካልእ ግዜ እዩ ደሰጋግሮ ነይሩ። ኣጋጣሚ ግን እዛ ኣፍቃሪቱ ብሞት ምስ ተፈልየት ናብ ቃለ መጠይቕ ከይዱ እውን ተዛሪቡ ነይሩ። ስለዚ ኣሕዋተይ ኣነ ካብ ዓርከይ እንታይ ተማሂረ? እቲ ዝተማሃርክዎ ፍቕሪ ካብ ስምዒት ሓሊፉ ካልእ ብሉጽ ብሉጽ ነገራት ከም ዘዳልወልካን ንኣእምሮኻ ድማ ብትዕግስትን ብሰላምን ከም ዝመልእ እዚ ተረዲኤ ኣለኹ። ዝምድናኹም ኣብ ከመይ ኩነታት እዩ ዘሎ? ብኸመይ ከ ትመርሕዎ ኣለኹም? ብስምዒት ተጓዒዝኩም ትኸድዎ እንድሕር ኣለኹም ግዝያዊ እዩ። ስምዒት ከምቲ ኣበሃህላ ግዝያዊ ሓሽሽ እዩ ዝበሃል። ፍቕሪ ከምኡ ኣይኮነን ትርጉሙ። ፍቕሪ ዘለኣለማዊ እዩ። ፍቕሪ ህይወት እዩ። ረብሓ ናይ ክልቴኻ ደኣ እምበር ረብሓ ናይ ውልቅኻ ኣየጠምተካን ኣየርእየካን ድማ እዩ። ኣብ ዝቕጽል ጽቡቕ ህይወት እየ ዝምነየሉ እምበር ድሕሪኣ ጓል ከም ዘላ ኮይኑ ኣይስምዖን እዩ። ዓቕመይ ከም ዘፍቅሮ ግን ኩሉ ሳዕ እየ ዝመኽሮ። ምኽሪ ዘድልዮ ሰብ ኣይኮነን፣ ግን ደገፍ ዘድልዮ ሰብ እዩ። እምበኣር ኣሕዋተይ ኣነ ካብኡ ዝተማሃርክዎ እዚ ይመስል። ጽን ኢልኩም ስለ ዝሰማዕኩምኒ የቐንየለይ።